أتبخ بفلت كنت واتعني تراي كنا بكوني هاي تفاريني أتبخ يفلت كنت زلوخا نمنباري أستماطيريو هاليلويا زلوخا نمنباري أستماطيريو هاليلويا أملاخ أبزفان قرمان كبر تسلمو يسوس علو أبزفانو قرمان كبر تخبيبو بقدمو نسحايال فطرات كله يسوس يبل بقدمو نسحايال فطرات كله يسوس يبل سوي كايو برهنكا تكي خايو ناتدنكور نعلخا يتيخني نبحفوخا ناتدنكور نعلخا يتيخني نبحفوخا زلوخا نمنباري أستماطيريو هاليلويا زلوخا نمنباري أستماطيريو هاليلويا نملخك عننا حيالاتك يلانز مسلك قدوس فازياب هللويا نبارخك عننا أزيو أبانا زعزازي سمو يبارك كفلاتا
ናይ ጸላይ ከመንትግ ሃሌሉያ ዘሰወረ አምላኽ ስሙ ይባረክ እግዚአብሔር ስሙ ልዕል ይበል ጎይታ ሰራዊት ስሙ ልዕል ይበል እቲ ቅዱስ አምላኽ ስሙ ልዕል ይበል ሃሌሉያ ጎይታ ንባርከካ ኣለና ተረዲኡና ንምልኸካ ኣለና እግዚአብሔር ሃሌሉያ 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 ገና ድኹማትን ከለና ንስኻ ዘፍቀርከና ብዘይውዳእ ፍቅርኻ ሃሌሉያ ክብሪ ነትዓብይ ስምካ ሃሌሉያ በመላእታ ማእከልና ክትመላለስ መንፈስ ቅዱስ አንተ እንዳዞርካ ጽቡቕ ዝገበርካ ሃሌሉያ ጽቡቕ ምግባር ዝልማድካ ሃሌሉያ ሎሚ አብድኻምና ኃይልኻ ክግለጽ ንጽልያለና እግዚአብሔር ኦ መንፈስ ቅዱስ በመላእት ተመላለስ ማእከል ሃሌሉያ መንፈስ ካይድልየና እትን ውሽጢ ዝምርምር መንፈስካ እግዚአብሔር እቲ ልቢ ዝድህስስ መንፈስካ እግዚአብሔር نتزدخم حيل زهب منفسك እግዚአብሔር مصننا زهب منفسك እግዚአብሔር መንፈስ ቅዱስ ሳትነካኝ ላልውጣ ከዚህ ሳትነካኝ ላልውጣ ከዚህ ይፈውስ ዳስን አሎ መንፈስ ካሎም ይዳስ ይፈውስ ዳስ እትነት ዝሞተ ህይወት ዝህብ መንፈስ ካሎም ይዳስ ሰማከ ይፈውስ ዳስ ይፈውስ ዳስ ፈውሲ خبخاي እግዚአብሔር ንልቢ ምድህሳስ خبخاي እግዚአብሔር መንፈስ ቅዱስ ግሩም መንፈስ ቅዱስ ግሩም መንፈስ ቅዱስ ግሩም መንፈስ ቅዱስ ይፈውስ ይዳሰኝ ሃሌሉያ ይፈውስ ይዳሰኝ ሃሌሉያ ይፈውስ ይዳሰኝ መንፈስ ቅዱስ ማእከልና ንስኻ ተገለጽ ሃሌሉያ ነትዝሞተ ህይወት ዝህብ መንፈስካ እግዚአብሔር ይፈውስ ሎሚ ኢትካ ጥራይ ክፈውስ እግዚአብሔር ሎሚ ኢትካ ጥራይ ማእከልና ክመላለስ እግዚአብሔር ክብሪናትካ ጥራይ ክግለጽ እግዚአብሔር ሃሌሉያ ጽምዓትናን ሃረርታናን ንስኻ ኢኻ መንፈስ ቅዱስ ምልአት ዘሎ አባኻዩ መንፈስ ቅዱስ عقابت زلو أبخايو منفس ቅዱስ ደስታ የሚሰጠኝ ቤቴ ስገባ እጅ ነው የሚያጽናናኝ እጅ ነው ከስብራቴ የሚጠግነኝ ሃሌሉያ እሱ ውሽጥ ዝርዳ ማንም ሰብ ክርዶ ዘይክእል መንፈስ ቅዱስ ግን የጸናና ውሽጥ አትዩ ይፈውስ ይዳስ ይፈውስ ይዳስ ሃሌሉያ ይፈውስ
كبر نقوس ونن السخا ناي كبر نقوس جزاء بينك እግዚአብሔር ግሩም መንፈስ ቅዱስ نتدخون برتع زهب منفسك نتسنوف حيني يزهب منفسك እግዚአብሔር هاليلويا هاليلويا እግዚአብሔር ይመስገን هاليلويا ጸግኡ ዘብዛሐልና መንፈሱ ዝረዳአና ጎይታ ሰራዊት ስሙ ይባረክ هاليلويا كنبارو خوينا እግዚአብሔር ንዕኡ ደሊና ኢና መጽና نفسنا منفسو صميعة كم تيرابنا عين ما يتنافق نفسينا عخات نافق الله እግዚአብሔር نفسينا هلاونت كاي صما الله እግዚአብሔር اتزرويا منفسك እግዚአብሔር عقابت زهبا منفسك እግዚአብሔር هاليلويا هاليلويا እግዚአብሔር ይመስገን رئيا بلكاس يا اي انس كملس حاسبه جنات فقر خاصتي جنات محرتك سحيبو ويأتيني أبيتك هاليلويا استقبر لنا وعلتنا ذكرنا سكي حواتينا أملاخنا مسكنا بزوح استقبر لنا ولودينا بزوح استقبر لنا هزبينا وعلت أملاخ يودعنا هاليلويا يا بلكاس كملس يلي لبي سليم كايو جنس مساخان ديو وعلي كابتعم معر صبا رخاب قدو يقبل شتوس يسوسي كندي تفتو هاليلويا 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 مساخة وعلي أطيعو مع صبا كاكل شتو يسوس بلوهات كندي تفتو رئيا بليكا كمل سيلي لبي سليب كايو مساخة وعلي أطيعو مع صبا كاكل شتو يسوس بلوخات كندي تفتو رئيا بليكا كمل سيلي لبي سليب كايو مساخة وعلي قطعو مع التبا كاكل شتو يسوس بلوخات كندي تفتو يسوسي سرحنا بروبي وناي مسكن وعلتا ميدك ايو بحكي يسوسي سرحنا
ንስኻ ተብል ንስኻ ስለተፍቀርካኒ ሓጋዚ ዘይብልካወይ ካብ ጥፋት ካብ ሞት ኣውፂእካኒ ኢየሱስዬ ኣገሪምካኒ ስለንታይ ኩሉ ግዜ ስራሕካ ገርመኒ ኩሉ ግዜ ኢኻ ተገርመኒ ኩሉ ግዜ ስራሕካ ገርመኒ ኣባዬ ኩሉ ግዜ ኢኻ ተገርመኒ ኩሉ ግዜ ስራሕካ ገርመኒ ኩሉ ግዜ ኢኻ ተገርመኒ ኩሉ ግዜ ስራሕካ ገርመኒ ኩሉ ግዜ ኢኻ ተገርመኒ ግዜ ኣባዬ ኩሉ ግዜ ስራሕካ ገርመኒ ኩሉ ግዜ ወይ ኩሉ ግዜ ኢኻ ተገርመኒ ኩሉ ግዜ ስራሕካ ገርመኒ ኩሉ ግዜ ኢኻ ተገርመኒ ኩሉ ግዜ ኢየሱስ ኩሉ ግዜ ስራሕካ ገርመኒ ኢየሱስ ኩሉ ግዜ ኢኻ ተገርመኒ አንተ መለና አምላክ ወይ ኩሉ ግዜ ስራሕካ ገርመኒ ኩሉ ግዜ ኢኻ ተገርመኒ ብሓቂ ኢየሱስ ስራሕካ ኧረ ናይ መስቀል ውዕለትካ ናይ መስቀል ማንም ክኸፍሎ ዘይክእል ውዕለትካ ሃሌሉያ ከመይ ብሓቂ ኢየሱሰይ ስራሕካ ግሩም እዩ ናይ መስቀል ውዕለትካ ክንደይ ስለዝመን ስለዘፍቀረና ንስኻ ስለዘፍቀርካኒ ካብ ጥፋት ካብ ሞት ኣውፂእካኒ ኣገሪምካኒ ንስኻ ስለዘፍቀርካኒ ሕያዋይ ጎሳ ካብ ጥፋት ካብ ሞት ኣውፂእካኒ ኣገሪምካኒ ኩሉ ግዜ ስራሕካ ገርመኒ ኩሉ ግዜ ኢኻ ተገርመኒ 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 ኣነስ ተገሪመ ብግርምያ ክትፅንቅቐለይ ክትኮነኒ ጎይታዬ ኣምላኸይ ኣነ መን እየ ቤተይ ከንታይ እያ ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ ኣነ መን እየ ቤተይ ከንታይ እያ ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ ኣነ መን እየ ቤተይ ከንታይ እያ ዝራሕራሕካለይ እናሓደረ የገርመኒ ካብ ሞት ኣነ መን እየ ቤተይ ከንታይ እያ ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ መን እየ ቤተይ ከንታይ እያ ዝራሕራሕካለይ
يقربني كموت مترفي مملكتك لبي ذكرى زجبك عليا مملكتك وشي بحرتك وبزحت علي مملكتك تجريمي تدني قيه أنا تدني قيه بقبرتك أملاقي تدني قيه تجريمي أنا تجريمي بقبرتك أملاقي تجريمي تدني قيه أنا تدني قيه بقبرتك نتدخم لعلاق الكايو يسوسي عبرتعكايو نتمسكين لعلاق الكايو نتدخم دما نتدخم عبرتعكايو مسيحتكايو نتمسكين لعلاق الكايو نتدخم عبرتعكايو نتي مسكين لعناب الكايو نتدخم عبرتعكايو نتي مسكين لعناب الكايو نتدخم عبرتعكايو تدخم لعلاب الكايو يسوسي عبرتعكايو فغرندي خا نتي مسكين لعلاب الكايو نتدخم عبرتعكايو مسكين لعلاب الكايو نتدخم عبرتعكايو فغرندي خوي عقبكون مستمحرتك فقر خاري أي عقبكون أنا عقبكون أي عقبكون أنا عقبكون أي عقبكون أي
عجبكون أني عجبكون أني عجبكون أني عجبكون أني عجبكون أني عجبكون غورية تزاربة زميرة وديسة أني عجبكون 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 عجبكون يسوع يسوع عجبكون يسوع عجبكون يسوع من الله
أب سماء مدري يلن كما يلن كما يلن كما يلن يلن إجابة يلن بفقري خمخا هللويا يلن بمحرت بدنقاتي خمخا يسوس يلن كمخا يلن كمخا أب سماي كوني أب مدرين عخاز مسل يلن يسوس أتحيا واي قوسا حياواي قوسا حياواي قوسا يسوس نفسنا نبلموع شخات مرحا يسوس التهدأ يسوس هللويا أب تفرتع من نوات انكو سلام كازلو يسوس هللويا عبي خلص خاص الزابر كنا يا عبي ومحرتك الزابر كنا يا عبي ومحرتك الزابر كنا يا عبي ومحرتك الزابر نلب كله تبلد أملاخ خلص خاص هللويا محضري خاقوينا أبانا ختنبر نسخافتي هللويا يقبأك إمبرا يقبأك هللويا هللويا نسو انت يقبري حواتي بحاتيات استخصصت نفسي مسمصولس داربا امني خقمت الله يكالن فقري هبوغن محيروان ناتعي خي زبل تفتح كل خي زبل أملاخيو هللويا زخصص يكون النسو بمحرد زركب أملاخيو مني موخا مخا يسوسي مني موخا مخا يس هو تزلخ يا زلخ هو تزلخ يا خزل لخي تلوت كان محرد كان هزب غزب زعكاك زيابين يسبخ من هاللون عخز مسل السماي كنا مدرس كي يسبخ نعخز مسل مني مو نعخز مسل حيل موتات نعحزو زي كألا مني مو خمخا مني وخمخا مني مقابر فنك الخزوة هاللويا مقابر أسنع وحزكاي كألن فاري قدلك هاللويا تفتسمن دخيل كايو تفتسمن بري خيل كايو أفكا خي كفت كان السخا هاللويا
ودي كاي ودي هاللويا زي تتعبصب كاكوا زي تتعبصب هاللويا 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 نفسنا تعبيك نفسنا تباركك لعل بلك كل جزء حدش بك زي لوت بنجرات زي لوت بخناتات زي لوت كم سب زي كونه بك أمون كم قال أمون ينسو أمون حق أنيا مسكر تبهيلو ليو هاللويا النملخو أملاخ أموني كم قال ينسو I don't gain you I condemn you دم هاللويا نملخ ملسنا خنا مسكنوينا نكسي أبيه እግዚአብሔር ይመስገን አምላክ ግንባሩ ሆይና እስከበቃ አብ ህይወትናስ አነ ብዙሕ ስሙር ይኹም ይሁን ህይወቴ ፀሐይ ዓሪብካና በለ ተስፋ የብልካንና በለ ዘባጭ ብዙሕ ኖም እስከ ዓወት አውጪና ናይ ዓወት መዝሙር ክንዝምሪና ፀሐይ ዓሪባቶ ኢሎም እንኳ ፀላእተይ ክስብሉ ምዕራፈይ ከዓጽዎ ታሪኸይ ክዛዝሙ وجاي تواجئ جنسو قلبي طوي تلمتاتهم بمستنفاس أفنجو دما بتين ويدمنهم أنا ريئي مسكر يا خواتي نازل لازمة فتو والله نازل لازمة أبجي زي دخام أبجي زي جنك يسوع صادو سكبعوت كن زمرينا نتنجرنا أبكرمينا نتنا حيلي بالكان السخا كريستوس صلوا تحيال رأسي ما أزن زخانة كريستوس هاللويا هاللويا تويلو صلاتي كدبلو معرفي كعاطو تاريخي كزازمو وقعي تواقيو قلبك اوتل متاتو مستنفاسا فنجو فتنو دمنو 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 عريبات تويلو صلاتي كدبلو معرفي كعاطو تاريخي كزازمو وقعي تواقيو قلبت المتاتو مستنفاسا فنجو فتنو دمنو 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 صحي عريبات تويلو صلاتي كدبلو معرفي كعاطو تاريخي كزازمو وقعي تواقيو قلبت اوت المتاتو مستنفاسا فنجو فتنو دمنو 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 يا صحي عريبات تويلو هاللويا صلاتي كدبلو معرفي كعاصو تاريخي كزازمو وقعي تواقيو فتنوت المتاتو مستنفاسا فنجو فتنو دمنو دمنو
دمنهم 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 إنا تتصبيوا ملكتي إنا تتصبيوا صفاتي إنا تتصبيوا دربتي صحيي بريقة كوين لي وقحتا وقحتا صحيي بريقة كوين لي وقحتا وقحتا كوينو إنا تتصبيوا ملكتي إنا تتصبيوا صفاتي إنا تتصبيوا دربتي صحيي بريقة كوين لي وقحتا وقحتا صحيي بريقة كوين لي وقحتا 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 كوين لي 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 وقحتا وقح مسيلو سلمات كبزحوب زورياي وداكو داي كدبنو راح ابوت كيكون اللي هزاري بنيرندي من صور كتيلي ادخل ذغل متأخرا نازللي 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 فتوي نازللي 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 يسوي نازللي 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 زي وقح مسيلو صلمات كبزحوب زورياي ودا قداي كدبنو راح روت كيكون اللي تزاري بنيرندي من صور القتيلة ادخل زقل متأخرا نازللي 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 سي سي نازللي نازللي يسوع سيوي نازللي نازللي فتوي نازللي فتوي نازللي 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 فتوي نازللي زي وقح مسيلو سلمات كبزحوب زورياي ودا قداي كدبنو راح اموت كيكون اللي تزاري بنيرندي من صور القتيلة ادخل زغل متأخرا نازللي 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 فتوي نازللي يسوع سيوي نازللي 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 سلازي هاي تحزن بعلم هاي تحزن هاي تحزن بحاتيات هاي تحزن هاي تحزن بسيطان هاي تحزن منني فرحاني يسوس تتسلمات زي حزو سلمات هاي قمتن السؤال من فرحاني فرحاني يسوس تتسلمات زي حزو سلمات هاي قمتن اسكب منك هاي تحزن بعلم هاي تحزن هاي تحزن بحاتيات هاي تحزن هاي تحزن بسيطان هاي تحزن فرحاني يسوس تتسلمات زي حزو سلمات هاي قمتن السؤال زلو فرحاني يسوس تتسلمات زي حزو سلمات هاي قمتن السؤال زلو
አለው አነ ግን ከጽውዖዬ ዘዓግተኒ የለንወ ኢየሱስ ለመውን ስሙ ኃይል አለው ከጽውዕ መን ያዓግተኒ ኢየሱስ ለመውን ስሙ ኃይል አለው ከጽውዖዬ ኢየሱስ ለመውን ስሙ ኃይል አለው ከጽውዖዬ ስለዚህ ከጽውዖዬ ክደጋግሞ ከጽውዖዬ ክደጋግሞ ከጽውዖዬ ክደጋግሞ ከጽውዖዬ ክደጋግሞ ስሙታይ ስሙ ከጽውዖዬ ስሙ ክደጋግሞ ከጽውዖዬ ክደጋግሞ ኃይል አለው ቅብዓት አለው ፈውሲ አለው ኃይል አለው ፈውሲ አለው ሰላም አለው ኃይል አለው ቅብዓት አለው ክደጋግሞ ለመውን ስሙ ኃይል አለው ከጽውዖዬ ክደጋግሞ ኢየሱስ ለመውን ስሙ ኃይል አለው ከጽውዖዬ ክጽውዖዬስ ህዝብ አምላክ ኢየሱስ ለመውን ስሙ ኃይል አለው ኃያል ዝበሃል የለን ንሱ ከጽውዖዬ ክደጋግሞ ኢየሱስ ለመውን ስሙ ኃይል አለው ከጽውዖዬ ክደጋግሞ ከጽውዖዬ ክደጋግሞ ከጽውዖዬ ክደጋግሞ ከጽውዖዬ ክደጋግሞ ከጽውዖዬ ክደጋግሞ ስሙ ከጽውዖዬ ክደጋግሞ ስሙ ከጽውዖዬ ክደጋግሞ ኃይል አለው ቅብዓት አለው ፈውሲ አለው ዕርቅ አለው ሰላም አለው ኃይል አለው ኃይል አለው ክደጋግሞ ክጽውዕና ክደጋግሞ ክጽውዕና ክደጋግሞ ክጽውዕና ክደጋግሞ ክጽውዕና ክደጋግሞ ክጽውዕና ክደጋግሞ ኃይል አለው ቅብዓት አለው ፈውሲ አለው ኃይል አለው ዓወት ዘመደኒ ለመውን ምሳዩ አንበሳ ምሳዩ ዓወት ዘመደኒ ለመውን ምሳዩ ኢየሱስ ምሳዩ አንበሳ ምሳዩ ዓወት ዘመደኒ ለመውን ምሳዩ ኢየሱስ ምሳዩ አንበሳ ምሳዩ ተሓያል ምሳዩ ትጅግና ምሳዩ ሰዓሪ ምሳዩ ተሓያል ምሳዩ ትጅግና ምሳዩ ትብርቱዕ ምሳዩ መካር መስፍን ሰላም አቦ ዘላለም ሃሌሉያ ብርቱዕ አምላክ ስሙ ይባረክ ሃሌሉያ يحواتي مالتنا خوين أنا ناي بحكي مالتنا خوين ኢየሱስ ኃይል እዩ ኃይል ህይወትና ስም ክርስቶስ እዩ ኣብ ድኻምና ብርትዕ ስም ክርስቶስ እዩ ሓያል ዝበሃል የለን ሓያል እቲ ኣብ የማን ኣቦ ተቐሚጡ ዘሎ ጥራይ እዩ
وناني هيوتنا حياة زبهال اتي ابي يمان ابو مسلنان نغرنان وديو صادق فراد خوينو استرخبه يسوع حيلي هيوتنا يسوع حيلي هيوتنا منم حياله زبل زفرارح حياله يكونن ات السماي غديفو زورده املاخنته معرم من زع زي رأي تحتيلو نعين نعخمن بحرنت زمالالسه هاللويا كاب اسراتنا زفتح السيو حيال اتعب زفانو تقميطو زلو يو حيال اتيعينتو كم هال تحيوي صغرو دما صعدايو خم صمري كم استبحاللو هاللويا نسيو حيال حزب املاخ حيلخا كريستوس هاللويا أتوارنا برتوعينو المفرس عرتات هاللويا سم كريستوس دما بهوتنا برتوعيو تتباجاوينا كريستوس برتوعيو هاللويا واو كبرينا تعابي سمكايو لعل بالك زيابهير نودسون اسمكا الانتا نفسس أبزفانكا هاللويا واو هاليلويا يس يسوس اسكن بلو سمول تصوعي حواتي يسوس اتي اذن زفطر الساي سمع عندو اتي انت زغبر خيرين دو እግዚአብሔር አዳው زغبر خاي دهسسندو هاليلويا تريد سمع املاح تركب نازل الكاتمت فتو أنت نفسنا تفتوكا هاللويا كبرينا تعبي سمكا يكون لعل بل هاللويا يسوس ليونا هاليلويا اسك كلاتنا حافلنا غويتا كم هي وقالاتك افسسلنا منفس كان دابلنا خنزمرينا እግዚአብሔር ይመስገን غويتا كم هي وقالاتك افسسلنا منفسك زرغحلنا نእዳውካ ግለጽልና ንፍቅርካ ከም ተአብ ሐዋርያት ዝነበረ መንፈስ ለሙሙን አባና አፍስሶ ይኻ እግዚአብሔር ክነቢና አምላኽ ይመስገን حقن منفسن ملعنا وقوينا كاب سلماتنا برهان يوات هزبخا نسخا ختكبر نقيسكا خترق سمكان خمسكن أما كالقبائي نسخا ختكبر نقيسكا خترق سمكان خمسكن أما كالقبائي قويتا كم يوكالاتك أفسد سلان منفسك زرقي حلانا داوكا كلت سلان خبرقا زرقي حلانا داوكا كلت سلان خبرقا يا بحواريات زنبر منفس سسو هياو እግዚአብሔር كم هياو قالاتك تبيالونا منفس ቅዱስካ نلأيو هيوتنا كم هياو قالاتك تبيالونا منفس ቅዱስካ نلأيو هيوتنا قويتاي كم يوكالاتك أفسسلنا منفسك زرقي حلنا داوكا قلتلنا نخبرقا زرقي حلنا داوكا قلتلنا نخبرقا
ጎይታ ከም ያውቃላትካ አፍስሰና መንፈስካ ዘርግሐልና ናዳውካ ግለጸልና ንኽብርኻ ዘርግሐልና ናዳውካ ግለጸልና ንኽብርኻ ብሓቅን መንፈስን ሃሌሉያ ብሓቅን መንፈስን መላእናዎ ጎይታ ካብ ጸልማት ናብ ብርሃን ክወፅእ ህዝብኻ ንስኻ ክትከብር ነጊስካ ክትርኢ ስምካ ንኽምስክን ኣብ ማእከል ጉባኤ ንስኻ ክትከብር ነጊስካ ክትርኢ ስምካ ንኽምስክን ኣብ ማእከል ጉባኤ ጎይታ ከም ያውቃላትካ አፍስሰና መንፈስካ ዘርግሐልና ናዳውካ ግለጸልና ንኽብርኻ ዘርግሐልና ናዳውካ ግለጸልና ንኽብርኻ ጎይታ ከም ያውቃላትካ አፍስሰና መንፈስካ ዘርግሐልና ናዳውካ ግለጸልና ንኽብርኻ ዘርግሐልና ናዳውካ ግለጸልና ንኽብርኻ ኣብ ሐዋርያት ዝነበረ መንፈስ እጅውን አፍስሶ ሕያው እግዚአብሔር ከም ሕያው ቃላትካ ንጽበያለና መንፈስ ቅዱስካ ምልአዮ ሕይወትና ከም ሕያው ቃላትካ ንጽበያለና መንፈስ ቅዱስካ ምልአዮ ሕይወትና ጎይታ ከም ያውቃላትካ አፍስሰና ንመንፈስካ ዘርግሐልና ናዳውካ ግለጸልና ንኽብርኻ ዘርግሐልና ናዳውካ ግለጸልና ንኽብርኻ ዘርግሐልና ናዳውካ ግለጸልና ንኽብርኻ ጎይታ ከም ያውቃላትካ አፍስሰና ንመንፈስካ ዘርግሐልና ናዳውካ ግለጸልና ንኽብርኻ ዘርግሐልና ናዳውካ ግለጸልና ንኽብርኻ ብሓቅን መንፈስን መልአናዎ ጎይታ ካብ ጸልማት ናብ ብርሃን ይወፅእ ህዝብኻ ንስኻ ክትከብር ነጊስካ ክትርአ ስምካ ንኽምስክር ኣብ ማእከል ጉባኤ ብሓቅን መንፈስን መልአናዎ ጎይታ ካብ ጸልማት ናብ ብርሃን ይወፅእ ህዝብኻ ንስኻ ክትከብር ነጊስካ ክትርአ ስምካ ንኽምስክር ኣብ ማእከል ጉባኤ ብሓሳብ ጸሎት መንፈስ ኮይንና ንዘምራ ካልኣ ግዜ ብሓቅን መንፈስን መልአናዎ ጎይታ ጸልማት ናብ ብርሃን ይወፅእ ህዝብኻ ንስኻ ክትከብር ነጊስካ ክትርአ ስምካ ንኽምስክር ኣብ ማእከል ጉባኤ ንስኻ ክትከብር ነጊስካ ክትርአ
ስምካን ክንስክር أماكن قبائي ከምቲ ኣብ ሐዋርያት ዝነበረ መንፈስ እጅውን አፍስሶ وهياو እግዚአብሔር ከም ሕያው ቃላትካ ንጽበያሎና ብመንፈስ ቅዱስካ نتأيّر هيوتنا ከም ሕያው ቃላትካ ንጽበያሎና ብመንፈስ ቅዱስካ نتأيّر هيوتنا ጎይታ ከም ሕያው ቃላትካ አፍስሰና ንመንፈስካ ዘርግሐልና ናዳውካ ግለጽና ንኽብርኻ ዘርግሐልና ናዳውካ ግለጽና ንኽብርኻ ክብርን እግዚአብሔር አምላክ ይሁን። እግዚአብሔር ይባርክኩም መዘምራን ብዙሕ ብዛዕባ ዓወት ብዛዕባ ምስጋር ክንዝምር አርፊድና እግዚአብሔር ይመስገን ስለ ኩሉ ነገር። ኣነ ድማ ሕጂ ቁርብ ደቂቃ ክወስድ እየ ስለ እግዚአብሔር ዝገበረለይ ምሕረት ክነግረኩም ነቲ ዝተገበረልካስ ወይ ግበረሉ ወይ ንገረሉ ስለ ዝበሃል እግዚአብሔር ድማ ከመስግኖ ስለ ዘለኒ ንዓኻትኩም ድማ ኣዝየ ከመስግነኩም ይፈቱ። ምክንያቱ ኣብቲ ዝሓለፍክዎ ነገር بصلوت تشكمكمني ብዙሕ ግዜ ተንበርከኹምለይ ብዙሕ ግዜ ንኣምላኽ ዝተራዕኩምለይ ናይ ብሓቂ ዘመስግነኩም እቶም ብቴሌፎን ደዊልኩም ብብዙሕ ነገር ዘጸናንዓኩም ማለሲ ንዓልቲ ቤተይ ወላ ንስድራ ቤተይ ዘጸናንዓኩምን እግዚአብሔር ይባርኽኩም ክብለኩም ፈቱ። ናይ ብሓቂ ብሓደ ክብድ ዝበለ ፈተና ሓሊፈ ቁርብ ገለ ክልተ ሰለስተ ጥቕሲ ከንብብ እየ መጀመርያ መዝሙር ዳዊት ምዕራፍ 23 ኩሉ ዚ ደጋግምና ንብሎ እግዚአብሔር ጓሳየ እዩ ዝጎድለኒ የብለይን ኣብ ልሙዕ ሸኻ የውዕለኒ ኣብ ዝዓርፈሉ ማይ ይመርሓኒ ንሱ ንነፍሰይ የህድኣ ምንቲ ስሙ ኢሉ ብመገዲ ጽድቂ ይመርሓኒ። እዛ ትቕጽል ቁፅር 4 ግን በትርኻን ምርኩስካን የጸናንዓኒ እዩ ንስኻ ምሳኢኻ እሞ ብርባርባ ድነሞት እንኳን ትኸድኩ ክፉእ ኣይፈርህኒ ብርባርባ ድነሞት ዝሓለፍኩ ኮይኑ ይስማዓኒ። ስለዚ እግዚአብሔር ከምቲ ንጉስ ዳዊት ዝብሎ ዘሎ ንዓይውን ብርባርባ ድነሞት ተሕሊፍኒ እዩ። ኣብ ኢሳያስ ድማ 43 ብማያት ምስተሓልፍ ምሳኻ ኸውን እየ ወሓይዝ ሳገር ከኣይ ክትሕለካን እዩ ብሓዊ ምስትኸይድ ኣይክትነደድን ኢኻ ሃልሃልታውን ኣይክምወካን እዩ ይብል። ብዙሕ ጥቕስታት ከምኡ ክንበልኩም ምኽኣልኩ ግን ሕፅር ብዝበለ ታሪኸይ ማለት ከም ብዙሓትኩም ብኸፊሉኹም ትፈልጥዎ ኣብ ዝሓለፈ 11 ወርሒ 12 ወርሒ ግን ብከቢድ ፈተና ተፈቲነ ማለት እዩ። ሓደ ነገር ዝብሎ ኣሎ ሶሪ እንቀጥቀጥ ኣለኹ ምክንያቱ ኣብ ቅድሚ ህዝቢ ኣምላኽ ክትወፅእ ብጣዕሚ ከቢድ ስለ ዝኾነ ይገጽኩም ብጣዕሚ እግዚአብሔር ግርማ ስለ ዝሃበኩም እዩ። ጎይታ ይባርኽኩም። እግዚአብሔር በብዙሕ ነገር ሕሊፍኒ እዩ። ካብ ወዲ 13 ዓመት ኮይነ ወዲ 13 ዓመት ከለኹስ ቃሬዛ ዝተሰርሓለይ ሰብ እየ ማለት እዩ። ግን ኣምላኽ ብሰላም ኣንቢርኒ ኣሎ ብዙሕ ግዜ ተፈቲነ ብዙሕ ግዜ እውን ሓሊፈ ኣብዛ ዝሓለፈት ግን ኣብ ወርሒ 4 መወዳእታ ኣፀርቢለ ምንቲ ግዜ ከይወስድ እንደገና ከቢድ ፈተና ገጢምኒ ማለት እዩ። ካብ ገዛ ንሲህን ስራሓ ሚኒያፖሊስ ኣብፂሕያ ሃይዌይ 35 ካብኡ ድማ እንደገና ሃይዌይ 94 ሒዘ ድማ ስራሐይ ኣትየ ኣብቲ ላከሩም ወይ ካብቲ ዩኒፎርመይ ዝቕይረሉ ቦታ ምስ ኣተኹ ኣብኡ ግን በቃ ጨርሰ ጠፊየ ማለት እዩ። ብድሕረይ ዝመፀ ሰብ እንተዘይህሉ ነይሩስ ኣብኡ ምዋዓልኩ ዋላ ክኸውን ዋላ ምተገረሙ ነይሮም ሳቶም እውን ማለት እዩ። ግን ኣምላኽ ኩሉ ግዜ ሰብ ይሰደልካ። ስለዚ ምሳይ ዝሰርሕ ሰብኣይ ብድሕረይ መፅኡ ምስ ራህየን ንኡ በቃ ተገሪሙ እንታይ ከም ዝኾንኩ እውን ኣይፈለጠን ዝኾነ ኮይኑ ግን
ሽዑ ካብኡ ወሲዶምኒ ንሴንት ጃንስ ሆስፒታል ኣብ ኢመርጀንሲ እትዮም ማለት ሽዑ ሓካይም ድማ ብዙሕ ካልእ ነገር እዮም ዝሓስቡ ብዙሕ ደም ምርመራ ተገይሩለይ ምክንያቱ ሳቶም ምናልባት ካልእ ነገር ደወሲዱ ሰትዩ ድኸውን ኬሚካል ድኸላ መድሃኒት ድኸውን ኢሎም እዮም ሓሲቦም ግን እግዚኣብሔር ድማ መንገዲ ስለ ዘለዎ በዓልቲ ቤተይ ስለ ትፈልጥ ዝነበረት ርእሱ ከምዚ ስለ ዘለዎ መጀመርያ ንዑ ክትምርምርዎ ኣለኩም ኢላቶም ዝኾነ ኮይኑ ግን ሳቶም ገብርዎ ዘለዎም ነገር ገብሩ ኢሎም ማለት እዩ ኣብ ኢመርጀንሲ ሙሉ መዓልቲ ድሓር ፋይናሊ ነቲ ስካን ምስ ገበሩ ነቲ ርእሰይ ረኺቦሞ ማለት እዩ ኣብ 2003 መወዳእታ 2004 ዝጀመረ ሕማሚ ሽዑ ኦፕራስዮን ገይረ ቱቦ ካብዚ ዝጅምር ከምዚ ኢሉ ትኺሉ ክሳዕ ከብደይ ዝወርድ ኣለኒ ማለት እዩ ስለዚ እቲ ዝነበረ ነገር ፌል ስለ ዝገበረ ኣእምሮይ ስሒተ ምክንያቱ ኣብ ውሽጢ እዛ ርእስናስ ቆፎ ንእሽቶ እያ ናብኡ ዝኣቱ ማይ እምበር ዝወፅእ ማለት ከምቲ ኣምላኽ ዝፈጠሮ ኣሰራርሓ ይኣቱ ይወፅእ እዩ ግን ይኣቱ እምበር ወፅእ ኣይነበረን ከምኡ ኮይኑ እዩ ቀደም ዓዊረ ነይረ ዓይነይሲ በቃ ከምዘይርኢ ኮይነ ነይረ ማለት 2004 زياد ما هم سلسلة دقمت أجي كاو شعو كابس إنجانس هوسبيتال ناب سان جوزيف ناب آي سي يو خاتون نيرم إنتنسيف كير كني مالتيو شعو ولا زقبرو نقرونا يتفهم حد نقر كبر زلو ندقنا تخفيتو يتزلو تبو خير علوي غون خوين أبتليتي تنقر بعلو ريزولف يقبر قال لك بابيرم يبلمون ندقنا إنه صباحيتو نقو سكان مثل عالوني يبلون وديلو الله يبلون مو يوصي دما دغي مقني ግን ስራሕ ተመሊሰ ልክ ኣብ መዓልቲ በርዝዴይ ድማ ኣብ ጁላይ 15 ድማ the same episode ኸውን ማለት እዩ same thing ተደጊሙ ካው እንደገና ሽዑ ሕጂ ስለ ዝተፈልጠ ተኺሎም ናብ ICU ናብ ሴንት ጆሴፍስ ሆስፒታል ኣትየ ብድሕሪኡ ግን ዋላ ሓንቲ ካልኣት ኣማራጭ ኣይነበረን ሰርጀሪ ተገይሩ ተኸፊቱ ትርእሲ ቅየር ነይርዎ መቸም ንሕክምና ቁርብ ፍልጠት እንድሕራሊካ ብዙሕ ፈታኒ ዝኾነካ ብዙሕ ይፈትን ምክንያቱ እቲ ቱቦ ኣብ ሰለስተ ነገር ዝተመቕለ እዩ ሓደ ካብዝን ክሳብ ዘለוי ካው ድማ ታማሽን ኣላ ማለት እዩ ካው ድማ ተኻለቱ ብሕጃቢ ተዓፂኹም ዘሎ ፈልጡ ስለ ዘሎም ኣብ ክልተ ቦታታት ሊስ ቅደድ ኣሎ ርስኻ ክትክፈት ከለኻ ድማ ብዙሕ ፀገማት ኣሎ ስለዚ anyway እግዚኣብሔር ሳግር ስለ ዝኾነ ግን ካው ወፅየ ማለት እዩ ሽዑ ኣብ ወርሒ 9 ኦፕራስዮን ተገይሩ ነቲ ነገር ደልዮም መቸም ረኺብናዮ ይብሉ anyway ክቕይርዎ ነይሮም ተቐይሩ ብዙሕ ግዜ እውን ወሲድለይ ስለዚ ኣብ ግዜ ኮሮና ኣብ ግዜ ኣንዓይሲ ናይ ሪካቨሪ ታይም ነይሩ ማለት እዩ ካብ ቤተ ክርስቲያን ኩሉ ሰብ ተፈልዩ ኣነ ግን ሓደ ካልእ ፅንኩር ግዜ ስለ ዝነበረኒ እሞር ንውሓት ግዜ እውን ወሲደ ናብዚ ንክመፅእ ንመሳኻትኩም ንኽሓብር ሚስ ገይረዮ ከም ፀናሕኩ ግን ኣብዚ ምስ ተመለስኩ ገይረዮ ስለዚ እግዚኣብሔር ንዓይ ዓብ ነገር ገይረለይ እዚ ጥራይ ኣይኮነን ኣብ ዝተፈላለየ ግዜ ብዙሕ ሰብሪጀሪታት የገይረ ኣካላተይ ብግኡዝ ነገር ዝመልአ እዩ ግን ሓደ ነገር ዝብሎ ኣሎ ኣነ ኩሉ ግዜ ከምዚ ሳንጡ ዝጠቕለለ ድጓዓዝ ንዓዲ ክትከይድ እንድሕር ኮይንካ ሱት ኬዝካ ሬዲ ትገብሮ ከምኡ እየ ማለት እዩ ኣምላኽ ግን ምክንያት ስለ ዘለዎ ኣብዛ ምድሪ እዚኣ ንምክንያት ስለ ዘንብረኒ ዘሎ እግዚኣብሔር ናይ ብሓቂ ከመስግኖ ይፈቱ ሎሚ ንጎ ክዝመር ዝነበረ ዓወት ናይ ዓወት መዛሙር ኩሉ ንዓይ ነይሩ ብጣዕሚ ደስ ክብለኒ ኣርፊዱ በቃ ኣስተማቕር ኣቢለዮ ስለዚ ኣነ ኩሉ ግዜ ከምኡ እየ እሞ ሓደ ግዜ ሰብ ከምኡ ክብል ከለኹሲ እንታይ እዚ ኩሉ ግዜ ንሞት ዲ ዝምነያ ኣይምነያን እየ ንሞት ግን ካብዚኣ እንተግዒዘ ናብ ዝሓሸ ቦታ ከም ዝኸይድ ስለ ዝፈልጥ እየ ስለዚ ጎይታ ይባረኽኩም ኣይ ቲንክ ካብዘን ላዕሊ ግዜ ክወስድ ኣይደልን እየ ስለ ኩሉ ነገር ኣምላኽ ይመስገን ንዓኻትኩም ኣመስግነኩም እየ እዚ ስለ ዝኾነ ግን ሓንቲ ነገር ገብር ደስ ይብለኒ كم تقول لجزء እግዚአብሔር ከመስግኖ ደስ ይብለኒ ዘማራይ የማነ ሀብተይ መስለኒ ከምዚ ልዘሚሩ ተኣማሚነ እንዴ ኣምላኸይ በኣኻ ዘለዓለም ምዃኑ ኣበይ ሓለዋኻ ኢሉ አንተ ድማ እንታ ክንብል ፀኒሕናሲ ኣብኡ ምሳይ ነርካ ኣብቱ ግብርሓዊ ኣብ ቅድሚ ፀላእተይ بهوت أمبير كان يكول صنيح يبل نيرو ملص بو أنا أخذ مراد سبلاني
እግዚአብሔር ይባርኩም። እግዚአብሔር ይባረክ። ክብርን ንጉስና ክብርን አምላክና ይግቦይ እግዚአብሔር ይመስገን። ረዝጊ ክርኢ ከለኹ እየ ዝፀናናዕ ነቲ ናተይ ሽግር ፍረዝጊ ክሪኦ ከለኹ ንሱ ዝሓልፎ ዘሎን ኣነ ዝሓልፎ ዘለኹን ኣይወዳደርን እዩ እብል ብጣዕሚ ዝሓልፎ ዘሎ ነቲ ተሓልፎ ዘለኻ ዝኽእል ፀጋ ካብ ኣምላኽ ክንድቲ መጠን ተሓልፎ ዘለኻ ክንድኡ መጠን ሰፊሩ እግዚአብሔር ዝህብ ፀጋ ስለ ዘለዎ ክብርና ኣምላኽ ይኹን። ከምዚሉ ብህይወት ክነብር ከየጉረምረመ ኣምላኽና መስከነ ኣብ ገጹ ከዓ ብርሃን ፍሽኽታ ሓጎስ ኮይኑ ክኸይድ ዝስ ፀጋ ኣምላኽ እዩ እግዚአብሔር ጥራይ ዝገብሮ ንእሽተይ ገለ ነገር ወግያትና ከመይ ከም እነጉረምረም ንፈልጦ ኢና መዓልታዊ ዘይቋርፅ ቃንዛ ኩሉ ሰውነቱ ከም ዝኽነግሮ ፀንሐ ብብዙሕ ነገራት ዝሓልፍ ዘሎ እግዚአብሔር ግን ፀጋ ብልዕሊ ፀጋ ሂቡስ ብዙ ኩነታት ዝሓልፍ ከዓ ብማእከል ሓውን ንሓለፍካ ዘዘምር ፀጋ ናይ ኣምላኽ ማእከል ማዕበል ንሓለፍካ ዘዘምር ፀጋ ናይ ኣምላኽ ኣሎ ማለት እዩ። ክብርና ኣምላኽ ይኹን። እዚ ኣምላኽ ዝኸምኡ ዓይነት ፀጋ ይበና ነፍሲ ወከፍና በበት ዘለና ከከም መጠኑ ንዕኡ ዘኽእለና ፀጋ ክኢልናዮ ንኣምላኽ ከነመስግን ብሓጎስ ክንነብር ዝገብረና ፀጋ ዘለዎ ኣምላኽ ስለ ዝኾነ ክብርን ምስጋናን ንሽሙ ይኹን። እግዚአብሔር ይመስገን። ኩሉ ግዜ ብጸሎት ንዝኻኸርና ሓድሕድና ንሓውና እውን ንዘክሮ ነቲ ቤተሰብ ንዘክሮ እቲ ዘሐጉሰካ ሬዲ ኢሉ ባልጃይ ኩሉ ክዳውንቲ ተዓፃፂፉ ኣብ በቦትኡ ኮይኑ ንመገሻ ሬዲ ዘለኹ ኢሉ ኩላህና ኢና ከምኡ ክንከውን ዝግባአና ንሱ ጥራይ ኣይኮነን ኩላህና መን ቅድም ከም ዝኸይድ እውን ኣይንፈልጥን ኢና ኤኒ ታይም እግዚአብሔር እንድሕር ፀዊዕና ንምድሪ ሓዲግናያ ግራቪቲ መሓዝ ስኢኑና ክንከይድ ኢና ናብ ኣምላኽና ማለት እዩ። ከምኡ ዓይነት ድልዋት ኮይንና ክንነብር ከለና ኣቤት ንምፅላእ ግዜ ይብልናን ንምቕያም ግዜ ይብልናን ንምባኣስ ግዜ ይብልናን ንትዕቢት ግዜ ይብልናን ኣብ መገሻ ስለ ዘለና ንኩሉ እናደርበና ንፍቕሪ ከም ኣርማ ሒዝና ንኸይድ ሰባት ኢና እንኸውን ግዜ ይብለይን ግያሻይ ኮየ ክቕየም ግዜ ይብለይን ክፃላእ ግዜ ይብለይን ክሓዝን ግዜ ይብለይን ግዜ ዘለኒ ወንጌል ክነግር ግዜ ዘለኒ ክሕጎስ ግዜ ዘለኒ ንኣምላኽ ከመስግን ግዜ ዘለኒ ብሰላም ሃዲአ ክነብር እዩ ኢና ንብል ማለት እዩ። ኩላህና እውን ከምኡ ክንከውን እዩ ዝግባአና ኣብዛ ምድሪ ንዘለኣለም ንነብር ናህና ቤት ኮይና እያ ትስማዓና ንርስዖ ኢና ኣጋይሽን መጻእተኛታትን ምዃንና ንርስዖ ቤትና ቋሚ ቤትና ኣብ ካልእ ምዃኑ ኣብ ርሑቕ ምዃኑ ኣብ ናይ ኣምላኽ ቦታ ምዃኑ ንርስዖ ኢና።
ግን ከምዚ ክኸውን ከሎ ኸዓ የዘክረና ኣሎ እግዚአብሔር ንኣምላኽ እናመስገና ጌሽቲ ምዃንና ፈሊጥና ንኣምላኽ እናኽበርና ብዝኾነ ነጉረምርመሉ ነገር ስሎም መዓልቲ ፍረዝግ ምስ ተዛረበ ኣነስ ክጉረምርም እኮ ይግባአንን ኢልና ምጉርምራም ደርቢና ዲሳቲስፋክሽን ደርቢና ኣንተ ኣምላኽ ክብሪ ንስምካ ይኹን ከምቲ ንዑ ሂብካዮ ዘለኻ ንዓይ ከዓ ፀጋ ሃበኒ ሓይሊ ሃበኒ እንብለሉ ነገር ከም ዝኾነ የዛምን ክብርና ኣምላኽ ይኹን እግዚአብሔር ይመስገን ንመጀመርያ ግዜ ኣጋይሽ ዝመጻኹም ተለኹም ሰላም ክንብለኩም ንደሊ ከይመጻኹም ዝጸናሕኩም ማለት እዩ ስለዚ ኩላትና ሓድሽ ጋሻ ኣይርኢን እየ ዘለኹ ግዜ ንምቁጣብ ብድሕሪት ሓደ ሰብ ርኢ ኣለኹ ጥቃ ያዕቆብ መን ትበሃል ሓወይ መርሃዊ እንኳዕ ደሓን መጻእካ እግዚአብሔር ይባርካ እግዚአብሔር ይመስገን መርሃዊ ዘበሉ ይበዝሑልና ኣለዉ መርሃዊ መርሃዊት ክበዝሑ መዓት እዮም ክብርና ኣምላኽ ይኹን ረሃዋ ይግበረልና እግዚአብሔር ይመስገን እንኳዕ ደሓን መጻእካ መተንባህታ ብዙሕ የብለይን ክልተ ነገር ኣለዋኒ ሓንቲ ናይ ጁላይ 25 ፒክኒክ ኣለሃና ሻዓ መዓልቲ ሃሩር ክኸደልና ከምዚ ሕጂ ዘየሎ ክኸውን ጥዑም ወይዘር ክኸውን ክንጽሊ ኢና እንተ ኮይኑ ክንገብራ ኢና እንተ ዘይኮነ ከዓ ኣብ ኢድና እዩ ዘሎ መዓልቲ ክንቅይር ንኽእል ኢና ማለት እዩ ስለዚ ጁላይ 25 ፒክኒክ ክንገብር ኢና June 25 and 26 annual women's retreat ናይ ሓት ኣገልግሎት ኣሎ ናይ ጾምን ጸሎትን ጌረን ክልተ መዓልቲ ውፅእ ኢለን ወይ ኣብ ቤተ ክርስቲያን ዲ ወይ ኣብ ደገ ኮይነን ዘካይድኦ ፕሮግራም ኣለዎን ኩልኽና ሓት ግዜ ዓዲክን ኣብኡ ክትሳተፋ ሓድራ ይብል ካልእ ብዙሕ ግራጁዌሽን ኣለና ሃይ ስኩል ዝወድኡ ብዙሓት ደቅና ኣለዉ ስለዚ ኣብ ጁን 23 ኣብታ ትመጽእ ዘላ ሰሙን ናይ ምስጋና ግዜ ክንገብረሎም ኢና ነቶም ግራጁዌት ዝገብሩ ዘለዉ ደቅና ኸ ክንጽልየሎም ኢና ክብርና ኣምላኽ ይኹን ትኽኢልና ሕጂ ናብ ቃል እግዚኣብሔር ክንከይድ ኢና ሎሚ መልእኽተኛ ኮይኑ ቃል ዘምጻልና ሓውና ሲራክ እዩ ሲራክ ቃል ኣምላኽ እናምጽእ ከሎ ዕሽርናን ሞባእናን ክንህብ ብመዝሙር ብውዳሴ ከነምልኽ ጸኒሕና በቲ እግዚኣብሔር ዝሃበና ኸ ጎይታ ከነኽብሮ ኢና እግዚኣብሔር ይባርኽኩም ኩላህና እናወፃእና ንቕድሚት ቀልጢፍና እቲ ግዜ ምእንቲ ክንጥቀመሉ ዕሽርናን ሞባእናን ንጎይታ ክንህብ ኢና እግዚኣብሔር ይባርኽኩም እግዚአብሔር ሰናይ አንሳስ ከልል ንበል ጎይታ ይባረኽ እዚኣ ተወዲኣ ምሽ ጎይታ ይባረኽ ኢየሱስ ጎይታ ናይ ሎማ ዓመት ታጭርሖ እንታይ ትብል ዘላ እዚኣ ዓመተ محداس ዓመተ እንታይ ትብል محداس محداس ታይ ማለት እዩ ሓድሽ ነገር ምግባር ማለት እዩ ኮቪድ 19 ንዓመትን ልዕሊ ዓመት ዝነበረ ሕጂ ግን ኣብቂዑ መስል ኣሎ እግዚአብሔር ኣብዚ ስለ ዘብጽሓና ክብሪ ንስሙ ይኹን እግዚአብሔር ይመስገን መዘምራን ቃሎም ማዓንቲ ኣዝዮም ጸቢቆም መልኪዖም ኩሉ ግዜ መጸበቕትና እዮም እግዚአብሔር ይባረኽ ኣብዚ ቤተ ክርስቲያን ሓደ ካብቲ እግዚአብሔር ዝሃበና ያብ መንዮም መዘምራን እዮም ክዝምሩ ከሎ ኩሉ ግዜ እንታይ ዓይነት ጸጋይ እግዚአብሔር ይቡና ኢለ ሓስብ ማለት እዩ ስለዮም ኩሉ ግዜ ድማ እግዚአብሔር መስክኖ ኩላትኩም ከመይ ቀኒኹም እንታይ ሰምዕና ኣለዎ እዝነይ ከመይ ቀኒኹም እግዚአብሔር ይባረኽ ኢየሱስ ክርስቶስ ካብ ዘላለም ዘላለም ጎይታ እዩ ሓፂር ጸሎት ንጸልሞ ሓጻሪ ይሕዘኩም ነዊሕ ይሕዘኩም ነ ርእስናን ልብናን አድኒና ናብ እግዚአብሔር ንጸልይ ቅዱስ እግዚአብሔር አምላኽ ነመስግነካ ኣለና እግዚአብሔር አምላኽ ያባትካ ኣዝዩ ዘገርም ጥበብካ እግዚአብሔር በአሰር ዘይግመት ወዳጄ መዓሙቕ ዝኾንካ አምላኽ ነመስግነካ ኣለና እግዚአብሔር አምላኽ ኣብ ኩሉ ቦታ ኣብ ታሪኽ ይኹን ኣብ መጻኢ ኣብ ሕሉፍ ኣብ ሕጂ ኩሉ እዳውካ ይርአ ኣብ ሰማይን ኣብ ምድርን ከቢርካ ኣብ ማህሌት እስራኤል እንዳተመስገንካ ትነብር አምላኽ ኢኻ ኣብ ምስጋና ውሽጢ ትነብር አምላኽ ኢኻ እሞ ኣዚና ነመስግነካ ኣለና እግዚአብሔር ንስኻ ፍቕሪ ኢኻ እግዚአብሔር ፍቕሪ እዩ እቲ ኣብ ፍቕሪ ዝነብር ድማ ኣብ እግዚአብሔር ይነብር ተባሂሉ ከም ተጻሕፈ እግዚአብሔር አምላኽ ኣብ ፍቕሪ ናትካ ክንነብር ስለ ዝፈቐድካልና ነመስግነካ ኣለና ንሕና ድኹማት ዘይንጠቅም ክነስናስ ንዓና ሓሪኻ ንኸነገልግለካ ፕሪቪሌጅ ስለ ዝሃብካና ነመስግነካ ኣለና እግዚአብሔር አምላኽ ስለ ኩሉ ነገር ክበር ተመስገን
ሕጂ ድማ ቃለተይ ተቋጻጸር ንስኻ ተዛረብ ንስኻ ሕለፍ ካባይ ዘይኮነስ ካባኻ ይውፃእ ተቓልሞ እግዚአብሔር 30 60 100 ልብ ሰብ እንዳረትዐ ክኸይድ ሙናሓዋሩ ድማ ንዝኽሪ ከም ሓወልቲ ክምዝገብ ኣብ ልቡ ክጽሕፎ ብስም ኢየሱስ ይጸሊ ስለ ኩሉ ነገር ክበር ተመስገን ብስም ኢየሱስ ጸሊና አሜን እንተኺልኩም ነተጠቃኹም ዘላሲ እንኳ ሓጎሰና ኢልኩም ሕቁፍ አቢልኩም እስከ ሰዓሞ ጎይታ ይባረኽ ኣብ ዘብጽሐና ጎይታ ይመስገን ጎይታ ተመስገን ይኹን እግዚአብሔር ሰናይ ኣብ ዘላለም ንዘላለም ሰናይ ጎይታ ይባረኽ ናይ ብሓቂ ፍረዝጊ ሓወይ ክርኢ ከለኹ ኣነ አይ ዶንት ኖ እንታይ ከም ዝብል ይጠፍአና ሓደ ግዜ ሕጂ ክምስክር ከሎሲ ሰብ በዚ ዝሓልፍ እንተደኣ ኮይኑስ ናተይ እናታትኩም እናሓልፎ ኣዝዩ ቀሊል እዩ ለሓሲበ ማለት እዩ ብዙሓት ድማ ከም ዘለኹም ናይ ሎማዓንቲ ኣርእስተይ ምስኣት ተሓሓዝያ ኣርእስተይ እንታያ ንእግዚአብሔር ብትዕግስትን ብህድኣትን ምጽባይ ትብል እያ እግዚአብሔር ንደቂ ሰባት ሰለስተ መደብ ናይ ግዜ ገይሩሎም ሓደ ሕሉፍ ንብሎ ወይ ድማ ትግርኛ ደስ ትብለና ቃላላት ናይ ትማሊ ግዜ ንብሎ ማለት እዩ ተኻላይ ድማኒ ናይ ሎም ግዜ ወይ ከዓ ሕጂ ንብሎ ሳልሳይ ድማ ናይ መጻእ ግዜ ወይ ከዓ ጽባሕ ንብሎ ዘገርመኩም ነገር ትማሊ ኣይትምለስን እያ ትማሊ እንታይ ነይሩ መዓልቲ ያን የራታ መዓልቲ ቀዳም ሓሊፋ ኣይን መልሳኒና ካብ ትማሊ ኩሉ ግዜ እንታይ ጥራሕኻ ትገብር ካብ ዝሓለፈ ነገር ሓንቲ ነገር ጥራሕኻ ትገብር ትምህርቲ ጥራሕኻ ትወስድ ከምዚ ገይረ ነይረ ዓሚ ወይ ከዓ ትማሊ ከምዚ ገይረ ነይረ ኣብዚ ቦታ እዚ ጽቡቕ ገይረ ነቲ ጽቡቕ ትወስዶ ነቲ ሕማቅ ከንታይ ትገብሮ ትገድፍዎ ማለት እዩ እቲ ካልኣይ ግን ሕጂ እዩ እግዚአብሔር ካብ ዘለዓለም ንዘለዓለም ኣብ ሕጂ ዝነብር እቲ ሳልሳይ ድማ ጽባሕ እዩ ጽባሕ ድማ ወልሓደ ሰብ ዝፈልጣ የለን ያዕቆብ ምዕራፍ 4 ክዛረብ ከሎ ጽባሕ ዝፈልጣ ወልሓደ የለን ይልና ስለዚህ ብጽባሕ ኢልኩም እንታይ ትግበሩ ኢሉ መጽሐፍ ቅዱስ ኣይትጨነቁ ሓቀ ሕጂ ደቂ ሰባት ስለ ዝኾንና ግን ንጽባሕ እንታይ ንገብር ብተስፋ ብእምነት ብትዕግስቲ ብዓቕሊ ንጽበሕ ሕጂ ዘን ሰለስተ ግዜያት ኩል ግዜ ኣብ ህይወትና ክስራ ይደሊ እግዚአብሔር ኩል ግዜ ካብ ትማሊ ካብ አብርሃም ካብ ያዕቆብ ካብ ኢዮብ ካብ ተፈላለዩ ኣቦታት ዝሓለፉ እንታይና ንወስድ ትምህርቲ ንወስድ ካብ ኢየሱስ ክርስቶስ ከንታይ ንወስድ ሙሉእ ዘይተጋገየ ትምህርትኻ ካብኡ ንወስድ ዝገርመኩም መጽሐፍ ቅዱስ ክዛረብ ከሎ ክልተ ናይ ግዜ መደባት ገይሩ ሓደ ትግሪኽ ቋንቋ ጽልእ ከይተብልዎ እንዳተሰኮፍከ ክሮኖስ ይበሃል ክሮኖስ እንታይ ዝልካዕ ግዜ እዩ ንኣብነት ሰሙን ክንደይ መዓልቲ እዩ 7 መዓልቲ 30 መዓልቲ እንታይና ንብሎ ወርሒ ዓመት ክንደይ ዋርሕ እዩ 12 ዋርሕ ሕጂ ዝቁፅር እንዳገበርና ንልክዖ እንታይ ብሎ መጽሐፍ ቅዱስ ክሮኖስ ብሎ ሕጂ እግዚአብሔር ከምዚ ዓይነት መደብ ገይሩ እቲ ካልኣይ ድማ ካይሮስ ይዝበሃል ካይሮስ ሕጂ እዩ ሕጂ ብግዜ ክትልክዖ ትኽእል ክንደይ እዩ ሕጂ ኣለኹም ዶ ሕጂ ብግዜ ክልካዕ ኣይከኣልን እዩ ቁሩብ መዓልቲ ብግዜ ክትልክዕዋ ትኽእሉ ኣይከኣልን እዩ ቅጽበት ዓይኒ ብግዜ ይልካዕ ኣይልካዕን እዩ እግዚአብሔር ኣብ ሕጂ ንዘለዓለም እዩ ዝነብር እቲ ሕጂ ናይ እግዚአብሔር እዩ ካብ ትማሊ ትምህርቲ ጥራሕ ኢና ንወስድ ካብ ሎሚ ኣብ ሎሚ ግን ንነብሮ ኢና ንጎይ ንጽዕት ንቃለስ ላዕልን ታሕትን ንብል ኣብ ምንታይና ኣብ ትማሊ ይኮናን ኣብ ሎሚ ኢና ኹም ንገብር ናይ ምድሓን ግዜ መዓስያ ኢልዋ ካልኣይ ቆሮንጦስ ምዕራፍ 6 መዓስያ ሕጂ ትማሊ ኣይበለን ጽባሕ ድማ ኣይበለን ምኽንያቱ ትማሊ ሓሊፋትና ማለት እዩ ጽባሕ ድማኒ እንታይ ከም ንኸውን ንፈልጦ ነገር ስለዘየለ ሕጂ ኢና ንወንጌል ንጎይ ማለት እዩ ሕጂ ኢና ደቀ መዛሙርት ንገብር ሕጂ ኢና ላዕልን ታሕትን ንብል ሕጂ ኢና ንፉዓት ሰራሕተኛታት ንኸውን ሕጂ ኢና ትጉሃት ንኸውን ሕጂ ኢና ላዕልን ታሕትን ንብል ማለት እዩ ጽባሕ እንተ ደኣ ሓንቲ ነገር ንገብራ ጽባሕ ብተስፋ ኣሚንና ብትዕግስቲ ምኣምላኽ ሃዲእና ምጽባይ እግዚአብሔር ናይ መጸበይ ቦታ ኣለዎ ኣብ ሕክምና
ኢመርጀንሲ ዝኸድኩም ሰባት ኣለኹም ዶ ዝሓደ ኸይድኩም መን ኣሎ ምስክር ኢመርጀንሲ ዝኸደ ኢድኩም ስካ ሓፋብሉ ኢመርጀንሲ ትኸዱ ሰባት ነበርኩም እንታይ ገብሩኻ መጸበይ ቦታ ኣላ ኮፍ የብሉኻ እሞ እንታይ ትገብር ዓቕልኻ ይጸበካ ሓሚምካ እንዳተቆንዘኻሲ መጀመርያ ሓንቲ ነርስ ድያ ይሰዱልካ ዓቐን ትወስድ እዚ ናይ ደም ፀቕጢ ገለ ወሲዳ ኮፍ መበልሎ ኮፍ ተብለካ ቃንዛ እንተኾይኑ ብሕልፊ እንታይ ዝገብረኩም መስለኩም ኣብታ መጸበይ ቦታ ኮፍ ኢልካስ አንታ ማዓሲ ዝርኢኒ ዝ ዶክተር እንዳበልካ እንታይ ትገብር ትጽበ ማለት እዩ እግዚአብሔርካ ናይ መጸበይ ቦታ ኣለዎ ደቂ ሰባት ኩሉ ግዜ ድሌትና ስለ ዘይውዳእ ድሌትና ክፍጸመልና ስለ እንደሊ ኩሉ ግዜ እንታይ ንገብር ዓቕልና ነጽብብ ማለት ድሌተይ ኣነስ ክፍጸመለይ ኣለዎ ዝብል ሓደ ግዜ እግዚአብሔር ከም ዝጓዓፂጽና በሓይሊ ፈጽመልና ማዕረኽ ንብሎ ንደሊ ማለት እዩ እንታይ እዚ ደቂ ሰባት ድሌቶም ዘይውዳእ ስለ ዝኾነ እዚ ክንገብር ከለና ኩሉ ግዜ እንታይ ብለና እግዚአብሔር ብዓቕሊ ብህድኣትን ተጸበ بحلف معرابو عالم زلنا ناي بحقي أنا حنت خابتا زغودتلني بزعبا رأسي كزارب تتعقست زنبرنا أب إرترا خلخو أبزيئة ملوك كتبل كالارئية مكينة ترافيك زور كلخو حدا قدم أبيلون انتخيدو تناي جيزي ناقرسي انتاين داقا بركا خيد انتا خويني أتيدا بزيئة كوا خات زلني لكا خات الزارب قبركا تناي مصباي عقل ناسي انتاي دللو اغزابير كنبرتعو حدا نغرسي بحنسا كونلا ندلي كنصل خلناس شعشع خفصم ندليو نا እግዚአብሔር ሰዓት አሉ እግዚአብሔር كان فقادو كل ነገር እንታይ ይገብር ሰናይ ይገብርልና በህድአትን በትዕግስትን ክንጽበዩ ይዝደሊ كل ነገር አነ ከስተውል ከለኹ ብዛዕባ ርእሲ ሓደ ነገር ድሊት እዝስ ዘይተፈጸመለይ ሊሐስብሞ ሪት ተቦልኮ ሽዑስ እግዚአብሔር فقاد ዘይኮነ እንትኾነኸ እንታይ ልዎ ኢየሱስ ክርስቶስ ከም ፍቃድ ካምበር ከም እንታይ ከም ፍቃደይ ኣይኹን ሕጂ ንሕና ናይ ህይወትና ናብራ ኩሉ ግዜ እንታይ ከም ፍቃድ እግዚአብሔር ይኹን ክንብል ኣለና ሲኤስ ሊውስ ተባህለ ዓቢ ዝኾነ አገልጋል ኣሎ ተሐለፈ ማለት እዩ ሕጂ በህይወት የለን ዘ ግሬት ዲቮርስ ትብል መጽሐፍ ጽሒፉ ኣብታ መጽሐፍ እንት ኣታይሉ ክልተ ዓይነት ሰባት ኣለው ኢሉ እቲ ሓደ እንታይ ዝገብሩ ኢሉ ከም ፍቃድ ኣምላኽ ዝመላለሱ እቶም ሓደኸ ንፍቃድ ርእሶም እግዚአብሔር ዝሃቦም እግዚአብሔር ንፍቃድ ርእስኻ ክበካ ከሎ ኣዝዩ ዝኸፍአ ነገር እዩ ንፍቃድና ሂብና ነይሩ ተንኸውን ኣብዛ ምድሪ እዚኣ ኣብዛ ዘለና እዚኣ ኣይማህለና ከም ፍቃድካ ይኹን ኢልና ክንነብር ይዝደልየና እግዚአብሔር ይመስገን ንምንታይ ከምኡ ንኸውን ንምንታይ ዓቕልና ነጽብብ ንምንታይ ሃዲእና ዘይንነብር ምሳሌ 13 12 መውፁ ላይ ምሳሌ 13:12 ኣብ መጽሐፍ ምሳሌ ምዕራፍ 13:12 ጋዕተው ጽዋኽ ጽበ ምሳሌ ምዕራፍ 13 ቁጥር 12 እንታይ ዝብል ጽሑፍ ኣሎ نوح تثبيت انتي قبر سبحان سام سايبولو لبي يمهمنو انتي عيناي نوح تثبيت نلبي يمهمنو اتفصم دليت غنا هيوتيو ودسب كل غزي زدليو فصملو خلو انتي يبلو دس يبلو هيوتي نو مالتي نوح كنصبخلنا كل غزي لبنا انتي قبر يمهمن مالتي زغرمكم اغلغلت كلهم تاريخهم ممكن እግዚአብሔር ነዊሕ ክጽበዩ ገርዎም ዳዊት ንንግስነት ክትሽየሚኻ ምስተባህለ ኣብ ይሁዳ ጥራሕ ንኽነግስ ካብታ ዝተባህለላ ሰዓት 13 ዓመት ተጸብዩ ኣብ ሙሉእ እስራኤል ንኽነግስ ግን ምልእትታ እስራኤል ሰሜናዊ እስራኤል ደቡባዊ እስራኤል ክነግስ ክንዲ ዓመት ወሲድሉ 10 ዓመት 10 ዓመት ቀሊል ኣይኮነን ዮሴፍ ሕልም ርእይዎ እግዚአብሔር እቲ ሕልም እንታይ ክኸውን እዩ ኣብ ላዕሊ ደረጃ ክኣትሞ እቶም ኣሕዋቱ እንታይ ክገብርሉ ክሰግድሉ ላዕሊ ደረጃ ከም ዝኣቱ ምስ ነገሮም ኣሕዋቱ ቀኒኦምሉ ነዛ ቦታ እዚኣ ንኽረኽባ ዮሴፍ 22 ዓመት ወሲድሉ ተን 13 ዓመት ቤት ማእሰርቲ
تنترفخا أدنى تابوتات ياسقعت رخبا مالتي موسى نا أقلقلوت نخوتس عندي عامت وسيدلو 4 عامت 4 عامت قليل هيكونن أبزهم كلهم زجر من نجن حدا قالو عندي بعل بيت نعو انتي تبلوني را كل جزي قمت بأموري دم كل جزي حسب بعل بيت كاس كومس بيت كاس انتي تلكم نوح هيوتي نوح مركب سرح تبايلو اتزلوخا ما يبلون ما يتيبلون نميتن 10 عمد تتصبيو يؤوج ينقرم تومسب او زعبد زصلول እንዳበለው ኸዱ ግን እሱ ንእግዚአብሔር ተአሚኑ ሃዲኡ እንዳተዓገሰ ክንዴ ዓመት ይለኩም 120 ዓመት ኣነ ንስኻትኩም ክንደይ ብትዕግስ ንጽበዮና ኣምላኽ 120 ዓመት ክጽበዮ ኸሎ ታመርከብ ክሳዕ ስራሕ እንዳተላገጽሉ 120 ዓመት ተጸብዩ ሐዋርያ ጳውሎስ አገልግሎት ሐዋርያ ኮይኑ ማህፀንጌ አማህፀኑ ኸሎ ጸዊዕዎ እግዚአብሔር ነታሐዋርያነቱ ንኽበጽሕ ብዙሕ ዓመታት ወሲድሉ እግዚአብሔር ከምዚ ዝገብር በዓል ኢዮብ ተመጺኹም ተፈላለዩ ሰባት ተሪኹም ነዊሕ ዓመት ነትናቶም ድሌት ንኽፍጸም እግዚአብሔር ፈቂዱ ሕጂ ኣነ ንስኻትኩምን ኣብዛ ሕጂ ሰዓት እግዚአብሔር ንዓይ ዝተዘራረበኒ እንታይ ኣላ እግዚአብሔር ዓጊስና بهدأت نتصبيو እግዚአብሔር እሙን እዩ ንሱ ክገብሮ እተይሉ ክገብሮ راح እንታይ ንገብር ንሕና ኣይንታወኽ ኮሮና ምስ መጸሲ ሓደ ነገር ዘስተውዓልኩሲ ናብ ቤተ ክርስቲያን ንኸይንመጽስ ብጣዕሚ ቃልሲ ኮይኑ ሓቀይ ሕጂ ግን ጣኹም ዘሎ ቁልሕ ተይልኩምሲ ብዙሕ ሰብ መጺና ሓቀይ ብዙሓት ንመጽእ ኣለና ጎይታ ይባረኽ يخوم እግዚአብሔር አፍደገታት ይኸፍት አብታ ግዚኡ እሱ ንኮሮና ረሕቕ አቢሉ ነንሕድሕድና ድማ ሕብረት አሕዋት መሊስና ናብቲ ዝነበርና ይኽንምለስ ፈቂዱ እግዚአብሔር እስኪ እግዚአብሔር ሓንሳ እልል ንበለሉ ጎይታ ይባረኽ ጎይታ ይመስገን ጎይታ ይባረኽ እቲ ካልኣይ ድማ ንልብና ክምህምን ዝገብሮ ሓደ ዓብይ አገልጋሊ ናይ መጽሓፍ ቅዱስ من ينتدعيلنا كم لبي استباهله نجاوس كلهم بمن يمزلكوا عبلي كده بنجوس داويت يمزلكوا نبيات كلهم دما بموسى يمزلكوا እግዚአብሔር ክልክዖም ተዳኺኑ ሁሉም ነገስታት ነበሩ በዳዊት መለክ ይዝልክዖም ሕጂ ዳዊት ሓደ እዋን እንታይሉሲ መዝሙር ምዕራፍ 40 ቁጥር 1 ምስከርና ሁላትና ንፈልጣ ተቕሲ ወይ መብዛሕትና ንፈልጣ ተቕሲ መዝሙር ምዕራፍ 40 ቁጥር 1 መዝሙር ምዕራፍ 40 ቁጥር 1 ታይትብል ንእግዚአብሔር ተዓጊሰ ታይገበርኮ ተጸበኽዎ ንሱውን ናባይ ደኒኑ አውያተይ ሰምዕ ታናባይ ደኒኑሲ ከምዚ ሉደኒኑሲ እዝዱ ከምዚ ገይሩሲ ምስማዕ ማለት እግዚአብሔር ናይ ደቁ ድምጽ ክሰምዕ ጸሎት ክሰምዕ ብጣዕሚ እዩ ሃረር ዝብል ይናፍቕ ሓንቲ ንምልአሉ ድማ ዘየለ ኣብዛ ሓለፈ ፓስተር መስፍን ክመረና ከሎስ ካብቲ ባህርያት ናይ ኣምላኽ እንታይ ኢልና ንሕና ሓንቲ ነገር ንውስኸሉ የለን ግን እንታይ መስለና ኩሉ ግዜ ኣነ ካብ ቤተ ክርስቲያን ተተሪፈስ እግዚአብሔር ታይ ዝኾን ዝጎድሎ ደስምዕና ሓንቲ ነገር ኣይጎድሎን እዩ ንሱ እንታይ እዩ ሙሉእ እዩ ኣሕዋተይ ሕጂ ግን እንታይ ደስ ብለኒ ናይ እግዚአብሔር ፈቃር ስለ ዝኾነስ ናይ ደቁ ኣውያት ክሰምዕ እንታይ ገብር ድንን ኢሉሲ ይጽበ ማለት እዩ ሃረርብል እተን መልሲ ክበና ከሎ ከም ተቅድሚ ሕጂም ናይ ጸሎት ተማሃርናየን ኩሉ ጸሎትና ሰሚዑ ሓደ ሓደ እዋን እምቢ ብለና እግዚአብሔር ዘይከውን ምስ ፈቃዱ ዘይሰማዕ እንተዳ ክንጽሊ ጀሚርና ከምቶ ኣብቲ መጽሓፍ ቅዱስ በሎ ሓውርድ ምስ በልዎስ እንታይ ኢልዎም ጽሊ ትዛረብዎሲ እንታይ ጽሊዎስ ኣይትፈልጡን ወይ ከዓ ትዛረብዎ ኣይትፈልጡን ኢኹም ኢልዎም ካልኣይ ድማ መልሲ ክበና ከሎ እግዚአብሔር ሕራይ ሰሚዕካ ነቲ ምስ ፈቃደይ ስለ ዝተሰማምዓካ ሕራይ ኢሉ ይገብረልና ማለት እዩ
الثالثة جن تتصبى يزبلنا حجنا لهم عن ترستي تتصبى تبلع حدا تقصتات مزمور 30 شوعتن كتر شوعتن كيرمو مزمور 30 شوعتن كتر شوعتن نجزابير هادي كام تايجبر تتصبيو بتب مجدو زسلت قلو بتحسوم حقنا زفت سمسب أيتخوري تقانا زلو حماق زجبر سبك سلت قلو ريناس انتاي نجبر من تاي جزابير نعي كم زي جبر اللي أنا نعون دام لخكو أنا نعون دا سجد كله أنا ناو بيتون دا تملالس كوسي كم يجرون نعون دا بس نعي زي جبر اللي سايتبالي زلزلو جزي خين وحلكم حنت تراي تغصيب حدا نببا تستبلن تغسلنا تنبيتي إرمياس يقرأتا دوقع إرمياس معراف السلسته دوقع إرمياس معراف السلسته وزرع أسران شديشتن دايبل نمدحان اجزابير تسفى مقبارن بهدئات متصباين انتايو سنايو حجتها بهدئات متصباي تولزلا تهويخنا دي متصباي يسوس كريستوس خير كله نابسا مايسي ملس يلو ترى تمهارات سنتاي قبرو مثلكم لكي سوم تصنعوه قرب دخل تصباي وقت عقوسي تقولون نبلو لقنا ملس كابل لكي سوم تصنعوه حجي نحنا بخوم عينت كنكون اجزابير هيدلينا ني هادينا كنصبي زدلينا مالتي ስለዚህ أنا نسخاتكم من حج حتى نازل له اجزابير بهدات نصبيو انتي مالتي زي اينو غرمرم حدا ነገር كم زخوينو يلناسي عقلنا عايز ببنا كنصقط نخيلينا خفنا يخيليو حماق ነገራት ون كنركب نخيلينا ግን ኣብ እግዚአብሔር እሙን ይልና እንታይ ንገብር ተኣሚንና ኣው ምጽባይ ናትና ኸውን ዘለዎ ጳውሎስ ኣብ ካልኣይ ቆሮንቶስ ምዕራፍ 4 እንታይ ኢሉሎ ካልኣይ ቆሮንቶስ ምዕራፍ 4 ካብ ቁጽሪ 9 ጀሚረ ከንበባየ ካልኣይ ቆሮንቶስ ምዕራፍ 4 ቁጽሪ 9 ዘጋጠሞ ነገር ክዛረብ ከሎ ማለት እዩ ኣብ ቁጽሪ 8 ተጀምራ እንታይ ይብል በሁሉ ወገን እንታይ ንገብር ንጽቀጥ ግናኸ አይጸበናን እንዳተጸቀጥካስ ከመይ ገይሩ ዘይጸበካ ይኹሞ ክርስቲያን ከም ዝኽብል ኣለዎ ማለት ድሓር ቀጺሉ ድማ እንገብሮ ኢሉ እንታይ ገብረና ይጠፍአና ግናኸ ተስፋ አይንቀብጽን ኢና ንስጎግ ኢሉ ድሩብያት ግና አይኮናን ይደፉኡና ግናኸ አይነጠፍእን ኢና ኢሉ ሕጂ ደጋው ዝኾነ ኃይልታት ክመጽእ ከሎ እንታይ ንግበር አይንተሐለል محلال زبالة وشتنا سيحلو مالتي هادينا نجزابير نتصبيو أبسب توكلنا نيرنا تنخون سب 4 نجارات اللواز جبرن حدا انتي جبر نتقال زبولو كرسعو خلي حكي بخفات زي كونس رسعو يرسعو كم سخ جبرل كايلو بروميس ويكا تسفات والكامو صباحنا جوخيد مسبلكا بحما زي كونس رسعو اتزبولو خي جبرل كاخلي اغزابير جن يرسع ديو ادكوان ولادا كترسع تخل تخون يلو انا جنا يرسعني اغزابير خلاي دما سب منالبات كحقوسك يلو تايبلكا جبرل كايبلكا جن اي جبرلك انا تقال بزح يفتواني جن يتالك كاز عينته مالتي اغزابير يتالل دي እግዚአብሔር ታይሎ ያዕቆብ በሁቅ በእከይ ታይገብርኒ አይፈተነኒ ንሱም በእከይ አይፈተነኒ ስለዚህ ኣብ እግዚአብሔር ተስፋ መግባር ክንደይ ሰናዩ ማለት በህድአትን በትዕግስትን አምላኽ እና ተጸበና
ካብ ክብሪ ናብ ክብሪ እንዳተለወጥና ክንከይድ ዝደሊ እግዚአብሔር እቲ ንሕና ንህውኾ ምውኽ ኣብቲ ግዜ ናይ ኣምላኽ ስለ ዘይነኣቱ እዩ ኣብቲ ፍቓድ ናይ ኣምላኽ ሒዝልና ዘሎሲ ዘይተኣርነበ ነገር እዩ ነቢ ኢሳያስ ብዛዕባ ዝኽዛረብ ከሎስ ሕጂ መፅያታ ጥቕሲ ኣብ ሙሮይ ማለት እዩ ትንቢት ኢሳያስ ምዕራፍ 64 እሙንዑናይ ቁፅሪ 4 ትንቢት ኢሳያስ ምዕራፍ 64 ቁፅሪ 4 64 ቁፅሪ 4 ከምዚ ዝብል ኣሎ እንገብሮ ዘይብልና ማለት እዩ እንገብሮ ዘለና ዳ ታይሉሉ ነቶም ዝጽበይዎ ኣለኹም ዶምሳይ ነቶም ዝጽበይዎ ከምቲ ንስኻ ዝገበርካሎም ዝገብር ካለ ኣምላኽ ካብ ጥንቲ እንታይ ኮነ ኣይተሰምዐን ኣብ እዝኒ ኣይተዘነየን ዓይኑውን ከቶ ኣይረኣየቶ ነቶም መን እዮም ዝገብረሎም ነቶም ዝጽበይዎ ጳውሎስ ነዚኣ ኣብ ቆሮንጦስ እዚኣ ጥራይ ጠቕሲ ወሲዱ ኣብ ቆሮንጦስ ዓይኒ ዘይረኣየቶ እዝኒ ዘይሰማዓቶ ኣብ ልቢ ሰብ እውን ዘይተሓስበ ከም ዘሎ ኢሉ ቀሪብዎ ኣሎ ስለዚ ንእግዚአብሔር ክንጽበዮ ከለና ሓደ እንታይ የመልክት ኣሎ ንፈትዎ ምዃንና ነፍቅሮ ምዃንና ኢና ንገልጸሉ ሰለስተ ነጥብታት ኣለዋ ትጽበዮ ሰብ ትጽበዮ ተኾንካ ንሓደ ሰብ ስለ ዝኽበርካዮ ሓቀ 5 ደቂቃ ተጸቢኻዮ ዘይትፈትዎ እንተኾይንካ ትጽበዮ ዲኻ ነዊሕ ግዜ ትወስድ እንታይ ትገብር هو حجي بغن أننا نزارب أجهم نويح جزية توسد يا 3 ساعات 4 ساعات تصبيو تفكروا تخوين كات سابقن ولا 3 ساعات صويلي زحلف متحف قدس يخا يعقوب نرهيلي فتوانيرو بتعمي يغاز فتوانيرو بتعمي شو عد عمت ملوسي تجزيوه نماني تجزيوه لابان التنجيزي سفترة 29 كتر 10 تغلطن تخيلكم سنتايلو خفيفا كيدا اي تردؤون شو عد عمت كم زخده انتاي سلز خونا مسلكم سلز فتوى زنبره يقوم حجتنا يمصباي ነገር ናባይናት ናባኻትኩምን ይገርፎሎ እግዚአብሔር አይን ተሐለል እከለ ከምዝ ኮይኑ እከሊት ከምዝ ኮይና እንተ ኮይኑ ከምዝ ዘይኮነ አጅኹም እግዚአብሔር ሒዝና ሕጁን ከሳግረና አሳጊርና እንዲ ሐቂ ካብት ማለንታይን ወስዲልና ትምርቲ ቶም ሐዋርያት ኩሎም ታገሩ እግዚአብሔር አሳጊርዎ ቅዱሳት ሰማዕታት ኩሎም ታገሩ አሳጊርዎ አባና መጽሑ ኢዱ አይተሐጽርኛ حجون كساغرنا يغويتا يبارك حجون ممليسي خستاغرنا بروها امرو حيزنا نخيد مالتي ازي كنطفينا نفرسينا بالاشونا يزبال امرو تايز غبرنا ندحريت يزملسنا ام حبرته سبسي هو لو من لنا نبروينا كنصعتينا كنغوينا صباح كبيا عبيد እግዚአብሔር እሱድማ احفرناني إلا كم بقسي زدلي زوم عدي بزح تمرت خاب زوم عدي نوستون نخيلي لي حسب سرح 24 ساعات هلو بزعد حكي يقويو مارتين لوتر زغرمكم نجرمناويان سرحتنياتات وقوهات كونو كريستيانات عزيز معاده سبي نفعت سرحتنياتات سرح بوق زبلو وسبات كونو يمعيدو لمتى مسلكم كومو نقبر كلنا እግዚአብሔር ይحጎስ እግዚአብሔር ኤክሰለንት ሰባት ይስፎት ዳይ ማለት ኤክሰለንት ብሉጻት ሰባት ደቁስ እንታይ ከሆኑ ለደሊ ብሉጻት ኣብ ስራሕ ብሉጻት ኣብ ካይዶም ብሉጻት ኣብ ስርሖም ብሉጻት ኢንቨስትመንት ለዎም ብሉጻት ሃገር ምራሕት ኮይኖም ብሉጻት አጅኹም ናብኮም ጥራሕ ክንጥምት ይዝደል እግዚአብሔር እንበር እንታይ ትብላላ ሓንቲ ምናልባት ኣብ ቁሩ ጊዜ ንሽተይ ብዞም ስነ ጽሑፍ ዘበሉ ዛረብ እሞ ናይ ዝኸውን ዓለም ዝበሃል ኣሎ በመሓርኛ የቢሆን ዓለም ብሎ እንታይ የቢሆን ዓለም ታይ ማለት እዩ ከምዚ ተዝኸውን ነሩስ ከምዚ ምገበርኩ ነይረ ይግበር ዲኹም ይግበር ይፍጸም
أنا سي كمزة تزخوني راسي كمزة مخونكو نيرة زبها النجر أيكوني مخون قوية حكي مس قوية خا وتصيد كتريقلون كي تريقلون شعخات فولتو أبتو بوتا خونكا قوية خات رخبو مالت نايموخان علم كل جزء أيخونك كاني يبي هون علم كل جزء أنت يتقبرون كسكم أي خونك كاني أي خيدك كاني تا دا قوية خا دا زعارك تودق تاكا بزخا تتسق تودق ها بزي تتسق أو شعور تمرت نداتا مهاركا سجامات كان دات سبب كان تاي تخون نفع تخون مالتي زابير مسكن أنتو هيك زارب كله سي باستر مسفن تايلو graduates جورو سبات الله وين النحكة زم graduates جورو تزي أبتبوتا تزي عروس زا graduation مرخبوا أي مرخبوا وأنا سي دحرقلت عمت خمس مني دابل كاترح زخون نجر يلن مالتي أب حجن تاي نجبر نقوي نهميان تايلو له نهميان تايتولكم بزاف زين تقصي نحن أنت هنجبرينا أجهم عاول نحن أنت هنجبرينا أي سمعكم نحن أنت هنجبرينا ولا ندعي تنسينا أنت هنجبرينا كان عيينا إجزابير كان تخجبري بق كي عيخا إجزابير سي كجبر الليل كان متصباي قوم بزبها النجار يلن داي زبل إجزابير متعايتي أملاخينا سلازي وانجيل كان سبخ تخوينا حجي أتاجيزي لك أمازامور كان جبر تخوينا حجي أتاجيزي زي أخا نمنتاي زي كونه نمنتاي كلا زي مت نمنتاي كم زي كونه لنا عقلنا خنا تسبب صبا يكونه مخنياتو إجزابير نحنا انتاي نجبر نزر إجزابير كان تاي جبر يفري التموق قالنا يمني لو مصحف قدس نا إجزابيري تمزرع كان يمني ناتنا لنا مالتي ريخم عقلنا أين تسبب أنا زرائين رأي تزنقركم إذا مليوس تسبب الناس شرچسي انتاي كبحر وحيد تسبب الناس كالت شرچ خنتمت مغنيات أب هيوتي زرع أخوه نجر نيرو أمنا من هاني ألم شرچسي نيشتي جزاني راتانا من الخلا أبزمس متعوس التشرچ تسبب وامسي أبتا أفدق جيروم سب مليوس أمر هاني علم تقع هوسبيتال زلوز فولتو بزحت فولتو يخم معك عايز بحالت هوسبيتال أجهم ها مكان هيوت أو مكان هيوت هجنت عايز بحال له وروت هادي السودي هراي مكان هيوت بتم حمومات زلوسي انتهى قبر مسلكم بتي حموماتي بتريت بوزحات كوينومسي اتبوتات صبيبوم نزغن انتايو كلهم انتاي سلازغبرو كلهم اوتو ماغلغلتي ناب املاخ سلازصليو سلازدخوم سلازصعاتو انتاي كوينو እግዚአብሔር دما فرهيبو انا نسخاتكم دما እዚ مليوسي سنه صحف تصحفو كتصحفو باي ذا واي غويتا بارخكم ابي الله يدنا دي الله حبن غويتا بارخكم سمعوا وتسنه صحف تبلتو ززاربو زلو إرمياس حبن دغنا دما توم كالوت دمصوم طرح يزفلطو ما يفلطكم سنه صحف سي تاغورزو انت يتبل حبن حفتي تمرع مرعا تاغورزو اي سمعكم ماريهم سمعكم فسر مسن سمعوا مرعا تاغورزو الى زبلتا سمعاس بتعم نبيتنا واقحو ناي سنه صحف تلخم سنه صحف صحف ولا غازيطاني اشتي أبز ولا محتمي ولا قلت تقوينا خنقبر نخينا سومنا وزخون صحفت مالتي زابير مسكن ناي موزيك أزلهم أم موزيك أندا برتعكم زابير سي كوميز دلينا أبز أنا زري دليون دخمناتي حلمين تخويني درامس كله تفلالي موزيك أتات كله مزمور 550 تايزبل بخبره تاي مقبار تناصل تفلالي نكزابير سي بلوص زخون مسوات مسكانا خنسوولو اذا خان تاي زغبر كابتي نغزابير نحنا امنكا اينا تغبرو يخيلنا حدينا بتعغستي بمصباي زخون تا ريكاب كغبرا وي دما دغما تازبولكم يزي خندي عينت اغزابير يبنالو ثلاثه عينت حدنتايو
حلف كيزي أب حلف كيزي انتاي ترحنا نوسد تمرت ترحنا نوسد تخاليت دما حجيا ويكا لومي أب لومي انتاينا نقبر ننبروينا أب لومي ننبروينا نقوي يلينا مال نتصبح كانتاينا نقبر نبدب بتسفخا بتعقستن هادينا نتصبيو نقر من على حج منينا نتصبى زلنا عو بابلو أجاو من نتصبى بقى ناتنا تتصبيت ناي مجمريان انكون مني يسوس كريستوس مصعد نا يسوس كريستوس كنتصبى خلنا نمنتاي لو ما انت زي كونت سلامتاي زي جبرا نبلنا ننصبى احنا انداتدلنا نسو هادينا بتعقستي كمصنا يلا نصبيو تثبيت بتثبيت كنحلل يبلنا مالتي قويتا يبارككم من البات انت دا فقيدوم لي غزي تلو مزمران كزمرو انت دا فقيدوم لي غزي تلا مالتي قويتا يبارككم مزمران ابزيا وصيكم مسكي ناي تعقستي وي كان هدا زغون اب لبهم زلو انت تزمرو دس بلني قويتا يبارككم تبارك
ባይኮንካ ወነትዝበልካዮ ነትዝበልካዮ ቃልካ ከም ትገብሮ ቃልካ ከም ትገብሮ አርጊጾ ይፈልጥ አርጊጸ ፈልጥ ካብ ልበይ እንደዛምኖ ካብ ልበይ አምኖ አምላኽ አይትሕሱ አምላኽ አይትሕሱ ከም ሰብ እኮ ዘይኮንካ ከም ሰብ አይኮንካ አይትጣዓስን ኢኻ ንስኻ አይትጣዓስን ወዲ ሰብ አይኮንካ ወዲ ሰብ አይኮንካ ነትዝበልካዮ ነትዝበልካዮ ቃልካ ከም ትገብሮ ቃልካ ከም ትገብሮ አርጊጸ እንድየ ዝፈልጥ አርጊጸ ፈልጥ ካብ ልበይ ድማ የአምኖ ካብ ልበይ የአምኖ ስለዚ አምነካየ አሚነካየ እሙነይ አሚነካየ አሚነካየ እሙን እንዲኻ ከም ቃልካ አሚነካየ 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 ክጽበየካ ብህዳ አሚነካየ ኣብ መሐለውየይ ኮይነ አሚነካየ ነቲ ተስፋ ቃልካ አሚነካየ ነቲ ዘየለን ኣብ ህለው ዘምጽእ አሚነካየ ነቲ ዝሞተ ህይወት ዝህብ ቃልካ አሚነካየ እሙን እንዲኻ እሙነይ አሚነካየ ሓቀኛ እሙን ምስክር ኢኻ አሚነካየ ኣይትሕሱን ኢኻ አሚነይ አይትሕሱ ከም ሰብ አይኮንካ አይትጣዓስን ወዲ ሰብ አይኮንካ ነትዝበልካዮ ነትዝበልካዮ ቃልካ ከም ትገብሮ አርጊጸ ይፈልጥ አርጊጸ ፈልጥ የአምኖ አርጊጸ የአምኖ አምላኽ አይትሕሱን እንዲኻ አምላኽ አይትሕሱ ከመይ ጌርካ ከም ሰብ አይኮንካ ኣይትጣዓስን ድማ ንዝበልካዮ አይትጣዓስን ወዲ ሰብ አይኮንካ ነትዝበልካዮ ቃልካ ድማ ዝልውጦ የለን ነትዝበልካዮ ቃልካ ከም ትገብሮ ወዛዓግተካ የለን አርጊጸ ፈልጥ ካብ ልበይ ድማ የአምኖ ካብ ልበይ የአምኖ ስለዚ አምነካየ አምነካየ እሙን እንዲኻ አሚነካየ እሙን ኢኻ እግዚአብሔር አሚነካየ ሃሌሉያ አሚነካየ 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 ግብርና አምላክ ኩላና ካብ ዘለናዮ ሓፍ ክንብል ኢና እሞ እግዚአብሔር አምላክና ብጸሎት ከነመስግኖ ኢና ኩላና ነዛ አምላክ እዚ ነመስግኖ እስኪ ነዚ ተዛረበና ብዝሓለፈ ተምሃሮ በቲ ዘሎ ግዜ ድማ ንበርዎ ኣብ ትግራት ዕየዩ ኢሉና ኣሎ ጎይታ ብዛዕባ ጽባሕ ብዛዕባ ዝመጽእ ኣይትጨነቑ ብዛዕባ ዝመጽእ ሃዲኩም ብተስፋ ተጸበዩ ኢሉና ኣሎ ተስፋ ሂብና ኣሎ እግዚአብሔር እዚ ነዚ ተዛረበና አምላክ ክንባርኾ ኢና ክብርና አምላክ ይኹን
وእግዚአብሔር አምላኽና ሎማዓልቲ ብቓልካ ጌርካ ስለዝተዛረብካና ነቲ ዝሰማዕናዮ ቃልካ ክንእዘዞ ምእንትስ ጸጋ ክትበና ሓይሊ ክትበና ንጽልሎና ጎይታ ከም ዝሕለሉ ተስፋ ከም ዝቆርጹ ሰባት ዘይኮነስ እምነት ከም ዘለዎም ወእግዚአብሔር ርእሶም ኣቕኒሖም ከም ዝኸዱ እግዚአብሔር ንሱ ኣብ ዝፋኑሎ ጽባሕ ረሃዋ ክኸውን እዩ ጽባሕ ሰላም ክኸውን እዩ ኣብ ጽባሕ ክበጽሐ ፍቓድ ኣምላኽ ክኸውን እዩ እናበሉ ዝኸዱ ሰባት ክንከውን እግዚአብሔር ክትረዳና ተዓጊስና ንጽበ ሃዲእና ንጽበ በትናትካ ጊዜ ሁሉ ከም ዝኸውን ፈሊጥናስ እግዚአብሔር ናኻ እናመስገና ናኻ እናኽበርና ክንነብር እግዚአብሔር ጎይታ ሰራዊት ምጉሩምራም ዘበለ ዘየድሊ ጾር ምስካም ዘበለ ሁሉ እግዚአብሔር አወጊድና ባኻና ተሐጎስና ባህና በለና ንኽብርኻ ክንነብር እግዚአብሔር አምላክ ትረዳና بسم ኢየሱስ ክርስቶስ ንጸልሎና ሎሚ ወአምላኽ ኣብ ህዝብኻ ፍሉይ ጸጋ አፍስስ ፍሉይ መንፈስ አፍስስ እግዚአብሔር ጎይታ ሰራዊት ኃይልኻ እግዚአብሔር አዕጽቀና ፍልጠት ቃል አምላኽ ውሽጥና ምልአዮ ኣብ እምነቶም ደው ዝብሉ እምበር ነቀይ ዝብሉ ሰባት ከይንኸውን እግዚአብሔር ርዳአና ጎይታ ክብሪ ሁሉ ክብርና ንበካሎና ስለዚ ነበረና ስለዚ ጽቡቕ መዓልቲ ጎይታ ነመስግነካ ጎይታ ካብ ዝወጽኢና ክንከይድ ከለና ድማ ምሳና ኹን እዛ መዓልቲ እዚኣ እግዚአብሔር ጎይታ ሰራዊት ተመሊስና ንዝክራ ብርኽቲ መዓልቲ ግበረልና ተሪፉ ዘሎ ጊዜና ናይ ዓወት ጊዜ ግበረልና ብዓወት ኢኻ ንስኻ ትመርሓና እግዚአብሔር ጎይታ ሰራዊት ኣቦ ኣብ ኩሉ መዓዛ ፍልጠትካ ድማ በኣና ክትገልጽ ብስም ኢየሱስ ንጸልሎና ጎይታ ክብሪ ሁሉ ክብርና ኣኻ ይኹን ተመስገን እግዚአብሔር ምስጋና ሁሉ ይግባእካ ንስምካ ልዕል ነብሎለና ንኽብረካ ኣለና እግዚአብሔር ዓብይኻ ንስኻ ልዑል ኢኻ እሞ እግዚአብሔር ፈቲና ነምልኸካ ፈቲና ንሰግደልካ ፈቲና ንግዛእካ ኣለና ህይወትና ሁሉ ናኻ ንበካ ኣለና እግዚአብሔር ናኻ ዘይኮና ይሃልወና ጠቕሊልና ህይወትና ንበካ ሚትኻ ሚት ህይወትና ንበካ ቤትና ንበካ ዘለና ሁሉ ንበካ ውረሰና እግዚአብሔር ባኻ ክንውረስ ንደለለና ጸላኢ ኣይውረሰና ንስኻ ውረሰና ካልእ ሓሳብ ኣይውረሰና ሓሳብካ ይውረሰና ካልእ ፍቓድ ወእግዚአብሔር ኣይውረሰና ፍቓድካ ይውረሰና ናትካን ጠሪትካን ገንዘብካን ኢና ሞ ኣምላኽ ሙሉእ ብምሉእ ተቆጻጸረና ወእግዚአብሔር ኣምላኽና ኩሉ ክብሪና ኣኻ ንበካሎና ስለ ኩሉ ነገር ተመስገን ብሽም ኢየሱስ አሜን ኩሉ ክብሪ ንስምካ ዳውና ልዒልና በረኸት ክንቅበልና እግዚአብሔር ይመስገን እግዚአብሔር ይባርኽኩም ሰላሙ ድማ ይሃብኩም እግዚአብሔር ምእታውኩምን ምውፃእኩምን ምድቃስኩምን ምትንሳእኩምን ይሓሉ እግዚአብሔር ኣብ ትኸድዎ ዘበለ ሁሉ ናቱ ሞጎስ ኣብ ገጽኩም ይግበር ነቲ ቃል ዝነገረኩም ክትነብሩሉ ምእንቲ ክትክእሉስ እግዚአብሔር ዓብ ጸጋ ይሃብኩም ዝበረኸት ዚ ብስም ኣቦን ወድን መንፈስ ቅዱስን ኣብ ልዕል ነፍሲ ወከፍኩም እምብሮ ኣለኹ ተባረኹ ምስ በረኸትኩም ኪዱ ኣገልግሎትና ወዲና ኢና ንሓድሕድኩም ብቅዱስ ምሳዓም ሰላም ተባሃሉ ብሰላም ኪዱ